ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ኣቤት ጸጉሪ፣ ኣቤት ቁኖ፣ እዝስ ኣርተፊሻል ኢልካዮ መን ይኣምኖ? ሙሴ ሾብድባይ እሞ እንታይ ይሰኣኖ? ናይ ተፈጥሮ ዝመስል ግሩም ቁኖ፣ ንነዊሕ ዝጸንሕ ምቾት ዘለዎ። ኣቤት ጣቋ፣ ኣቤት ውሕልና፣ ኣቤት ጽባቐ፣ ኣቤት ግርማ። ናይ ሙሴ ሾብድባይ ኣርቲፊሻል ጋመ ንፍሉይ ኣጋጣሚታት ጥራይ ዘይኮነ፣ መዓልታዊ እንተተጠቐምካሉ ዘማዕርግ፣ ከም ህያው ጸጉሪ ንነዊሕ ዘይኣርግ። ፍሉይነቱ ካብ ዝፈተኖ እዩ ምስክርነቱ። ናይ ሙሴ ሾብድበይ ኣርቲፊሻል ግልብጭ ንገጽካ ጥራይ ዘይኮነ፣ ንምሉእ ነብስኻ እዩ ወስ ዝመልስ። ቁኖ ስገም እሞ ኸኣ ኣቤት ከገርም! ኣብ ኤርትራ ዘለኽን ኣብ ኤውሮጳ፣ ኣብ እስያ ዘለኽን ኣብ ካናዳ፣ ኮታ ኣብ ዝኾነ ኩርናዕ እዛ ዓለም ንዘለኽን፣ ኣድራሻና ሓዛ እሞ ባዕልና ጠበቕ ነብለልክን። ኣድራሻና ኣብ ሕቡራት ኢማራት ዓረብ፣ ፍሪጅ ኣልመራር፣ ጥቓ ዲፕሎማት ሆቴል እዩ። ንዝያዳ ሓበሬታ ብቁጽሪ ቴሌፎን። ሙሴ ሾፕ ዱባይ፣ እቲ እንኮን ዘየጣዕስን ምርጫ ብዙሓት እዩ። ስገም በዱ፣ ስገም በዱ ከይዱ ዓቢዱ። ስገም ጎቦ። ሰላም፣ እዚ መደብ እዚ ብምኽንያት ቅዱስ ዮሃንስ ካብ ህድሞና ነባሪ ዝፍኖ እዩ። ደጊምና ደጋጊምና እንቋዕ ናብዚ ክቡር በዓል ቅዱስ ዮሃንስ ኣብጽሓና እንዳበልኩ፣ ሎማዓንቲ ድማ ምስ ኣዚና ንፈትዎ ሓውና ስነ ጥበባዊ መርዓዊ። ኦሆ። ሞደሻ እየ ሒዘልኩም መጽየ ዘለኹ። ሞዲ ሓወይ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኪ መረቢኖ። ከመይ ቀኒኻ? ጽቡቕ፣ ኣምላኽ ይመስገን፣ ደሓን ኢና። ውድድር ከመይ ነይሩ? ውድድር ሓቂ ተሓይሽ ደሓን እዩ ነይሩ፣ ብዙሕ ፈታኒ ኣይኮነን። ቁሩብ ኣብቲ ናይ ምቑራጽ ተሸጊረ እምበር፣ ኣብ ካልእሲ ኖርማል እዩ ነይሩ። ኣይተገደስኩን ከማን እምበር፣ ተዝግደስሲ ፍሉጥ እዩ። እንታይ እሞ፣ እቲ ክስታይስ ርኢኹም ኢኹም፣ ዋላ እቲ ጸብጻባት ርኢኽዮ ኢኺ፣ ከመይ ከመይ ከይደ፣ ብጣዕሚ። ገለ ሓሳብ ተዓሚጸ፣ ብዙሕ ክስታይ ደሓን እዩ፣ ግን ብዝኾነ ኣነ ኣይጸላእኹን። ኢንጆይ ገይረ እየ። ስገም በዱ፣ ስገም በዱ ከይዱ ዓቢዱ። ስገም ጎቦ። ናይ ሎሚ ኣውደ ዓመት ኣዝያ ፍልይቲ እያ። እዋ። ምኽንያቱ ቅድሚ ሕጂ ምስ ቤተሰብካ ኢኻ ትሕልፎ ነይርካ፣ እዋ። ምስ ፋሚሊ። እዋ። ሕጂ ግን በዓል ሓዳር ኮንካ ምስ ፌቡ ኢኻ ትሕልፎ ዘለኻ። እዋ። ከመይ? ዋእ፣ እንድዒ ከመይ እሞ ክብል፣ ምስ ሰበይትኻ ኣውደ ዓመት ማለት በዓል ሓዳር ኮንካ እንታይ እንታይ ይጥዕም፣ ክሳብ ሕጂ ይጠዓምኩን እንድየ፣ ኣምላኽ እንቋዕ እዛ መዓልቲ መጸት እየ ድብል ዘለኹ። ሕጂ ሓደ ኢለ ክጥዕም እየ ኩሉ፣ 24 ጉንበት፣ 20 ሰነ፣ እዋ። ኣብ ሓዳር ኮይነ ማለት እዩ። ምስ እዋ። ፋሚሊ ኮይነ እንድየ ጥዒመ። እዋ። ሕጂ እቲ ፍልልዩ ኸኣ ኣየናይ ይጥዕም፣ ኣየናይ ይከፍእ፣ ደሓን ከነካፍለኪ ኢና ንዓኺ። ብሕጂ ኢኻ ትጥዕሞ፣ ኣይጠዓምካን። እዋ፣ ሕጂ እዛ ኣውደ ዓመት እዚኣስ ጽብቕቲ እያ። ኣነ መጀባ ክሳይሲ ብጣዕሚ ከምኡ እቲ ትግርኛ ሓጽረካ ክትዛረብ ቃላት። ንዓኻ ትግርኛ ሓጽረካ? እዋ። ከማይ ድሓጽሮ ቃላት ደየለ። ደይ ድመጽኒ ስለ ዝዛረብ እየ ሰብ ተዛራባይ ኮይኑ ዝስምዖ። ቁም ነገር። እምበር ሓቂ ትሓይሽ ናይ ብሓቂ እንድዒ ኣነ እንኳዕ ኣብዚ ብቅዓና እሞ ንዓመታ ከምዚ እዋን ኣሜን። ከይሸረፈ ከይጎረፈ ኣሜን። ከይኣረግና ስታክ ተንገብር ንዘለዓለም ኣነ ይጸልወኒ ተረዲአ። ሓቅኻ እንዲኻ። ሕጂ ናይ ብሓቂ እንድዒ ኣነ ብጣዕሚ ኢንጆይ ገይረዮ። ኣውደ ዓመት ምስ ሰበይትኻ ጥዑም እዩ፣ ሓቂ ትሓይሽ። ኣበይ ነይረ እዚ ኩሉ ዓመታት? እንታይ ኮይነ ቀዲመ ደይመርዖ ኢለ ሓሲበ። ግን ክነግረካ እንዶ። መርዓኹምሲ ኣዝዩ ኣዛራቢ ነይሩ። ኣብዚ ዓዲ፣ ኣብ ሶሻል ሚድያ፣ ዋላ እቲ ናይ ክልቴኹም ኣነ ክርእየኩም ከለኹምሲ፣ ብዓይኒ ኬሚስትሪ ክርእዮ ከለኹስ ኣዚኹም ትካወኑ ኢኹም ክልቴኹም። ምሽ እዞም ክልተ ማና መን ኣራኸበና? ከምዚ ምሽ ኣሎ? ሰብኣይን ሰበይትን ካብ ሓደ ሩባ ፍጠሩ። እወ፣ ንሳትኩም ግን ካብ ንእሽተይ ክስታይ ኢኹም። በቃ፣ ማራ ኢኹም ኬሚስትሪ ክሎዝ ኢና፣ ናትኩምሲ እወ፣ ብጣዕሚ ተናቢብና ኢና። ጽቡቕ፣ ተናቢብኩም ኢኹም። እወ። ሕጂ ካብ ምንታይ እዩ? መርዓኹም ከኣ ብጣዕሚ ኣዛራቢ ነይሩ ኣብ ሶሻል ሚድያ፣ ወላ ኣብዚ ዓዲ ገለስ ብጣዕሚ ቢዚ ነይሩ። እንታይ እቲ ምስጢር? እዋ፣ እቲ ናይ ሶሻል ሚድያ እኳ እዚ ክንብሎ ኣይንኽእልን ኢና፣ ፐርከ ሰብ እንታይ እሞ ክትሕዞ ኣይትኽእልን ኢኻ ከምኡ ክገብር ከሎ። ካብ ቁጽጽርና ወጻኢ እዩ ነይሩ። ክትቆጻጸሮ ከኣ ኣይትኽእልን ኢኻ። ከምኡ ምዃኑ ደሓን እዩ። እንታይ እሞ ሰብ ተሓጒሱ ናትካ ሓጎስ ማዕረ ክንድኡ ፎሎው ክገብሮ ከሎ ንዓኻ ዋላ ሕጉሰካ እዩ ተገምጢሉ ማለት እዩ። ኣዚኻ ሕጉስ መርዓዊ ኢኻ ነይርካ። ተገይጸ እኒ። እዚ ምዕጉርተይ ስትራባ እኮ እየ ሓሚመ። ካብ ምሕር ፍሽኽ ምባል። ተገይጽካ ዶ ዋዒ? እዋ። ካልኣይ ከኣ እንታይ እሞ ክንገብር? ሓቂ ትሓይሽ ምስቲ ብዝሒ ሰብ ገለ እቲ ኩሉ እቲ ኩነታት ገለ እቲ ሙድ ከዓ ቤላ ነይሩ። እዎ፣ ብዘይ ገለ ሓቂ ትሓይሽ፣ እዎ። ናተይን ናይ ፌቡን ከዓ ካብ ሚሕር ግሉጽነት ኣለና ኣብ መንጎና። እዎ። ተረዲኽኒ? ሕጂ እሱ እዩ ንዓይ ንዓን፣ ኣነ ንዓኣ ክፈልጣ ክኢለ፣ እሳ ኸዓ ንዓይ ክትፈልጠኒ ክኢላ። ማዕረ ክንዱ ክሎዝ ዝገብረና እሱ እዩ። ሕጂ ኣብነት ሓደ ሓደ ሰባት ምሳይ ኣዕሊሎም ዋላ ምሳ ክዕሉ ከለዉ ሓደ ኮይና ንድገሞም ኢና። ወይ ምስ ፌበን ኣዕሊሉ ሰብ ምሳይ ክዕልል ከሎ ሓደ ዓይነት ኮይና ኢና ንስምዖ። ከምዚ ፍልልይ ደለናስ ኣይመስሎን እዩ። ሕጂ ካብ ከምኡ ክኸውን ይኽእል እዩ። እቲ መዛረቢ ዝነበረሉ ምኽንያት ከ እንታይ እዩ? እቲ ማለት ሲ ሓደ ነገር ኣዛራቢ ክኸውን ሲ ገለ ነገር ኣለዎ። እዋ። ስ እንታይ እዩ ኣዛራቢ ኮይኑ? ብዙሓት ስነ ጥበባውያን ምርዓዊ እዮም፣ ብዙሕ ነገር። ናትኩም እዋ። ግን ኣዝዩ ዝተጋነነ እዩ ነይሩ እቲ እዋ፣ እንታይ እሞ ክብሎ እየ? ኣነ እንድዒ ግሉጽነት እየ ክብሎ ድኽእል እምበር፣ ከመይ እሞ ካብ ናይ ካልእ ዘፍሊ ነገር የብልናን። ኢና። ካብ ሚሕር እቲ ናተይን ናታን ቅራብ ኸውን ወላ ቅድሚ ኢንተርቪዋት ጌርና ነርና፣ ብኸምኡን ወዲ ኸምኡን ከይከውን እየ ዝብል ኣነ እምበር። ድዓኻ። ጽቡቕ መወዲ ሓወይ፣ ስክሪፕት ኣንቢባ ወይ ስክሪፕት ሪኣ ትሕግዘካ ዶ ኣብቲ ናይ ምምራጽ? እዋ። ሓደ ስራሕ ክትሰርሖ ከለኻስ ትሕግዘካ ዶ? እዚኣ ትሸካ፣ እዚኣ ቁርብተይ ከምዚ ኮይና። እዎ፣ ግድን። ሕጂ ክልቴና ካብ ሓደ ዓውዲ ስለ ዘለና፣ እዎ። ስክሪፕት ክመጻ ከሎ ንዓ ኣነ ርእዮ። ሕጂ ርእይቶ ናተይ ንዓይ ድመጸንስ ክልቴና ርእይቶ ንህቦ። ንዓ ድመጻ ክልቴና ርእይቶ። እቲ ድመጸና ስራሕ ሲ ሼር እናገበርና ኢና ንዘራረበሉ። እሱስ ግድን እዩ። እንታይ እሞ፣ ኣብ ስራሕ ከኣ ስለ ዘለና። ጽቡቕ መወዲ ሓወይ፣ ስገም በዱ፣ ስገም በዱ ከይዱ ዓቢዱ። ስገም ጎቦ። ሕጂ ኣብ ከመይ ኩነታት ኣላ ፌቡ? ፌቡ ሕጂ ነፍሰ ጾር እያ ደላ። ኣሓጎሰካ። ኣሓጎስ ኩላትና። ኮንግራቱሌሽን። ኦ፣ በዚ ኣጋጣሚ እዚ። ማርያም ብሰላም ትምጻያ ንፌቡኻ። ኣሜን፣ ኣሜን፣ ኣሜን። ኦ፣ እሲ ድበሃል። ነፍሰ ጾር ኣላ፣ 7 ወርሒ ገይራ ኣላ። ቀሪባ እያ ሕጂ። ጽቡቕ። ኣብቲ ወርሒ ኣሓጎሰኩም። 11፣ 10፣ 12 ሲ፣ ምስ ኒው ይር ሲ ኒው ቤቢ ማለት እዩ። ኣሰይ ሽኮር፣ እንኳዕ ሓጎሰኩም። ሓጎስ ኩላትና፣ ሓጎስ ኩላትና። ኣብ መወዳእታ በዚ ዝነበረ ውድድራት ከመይ ተሓጒስካ? ከመይ ነይሩ? ዋ። ንፈተውትኻ፣ ንደገፍትኻ፣ ንህድሞና ነባሪት ከኣ በዚ ኣጋጣሚ ክተመሓላልፎ ትደሊ እንድሕር ሃልዩ? ኦ፣ በዚ ኣጋጣሚ እዚ ንኹሉ ምእመና ክርስትና እንቋዕ ኣብዚ ኣብቅዓና። ንዓመታ ከምዚ እዋን ከይሸረፈ፣ ከይጎረፈ፣ ከይቆርመመ፣ ከይጨርመመ ብሓንሳእ ኣራኽበና። ኣሜን። ንህድሞና ነባሪት ከኣ ነዚ መደብ ዘዳለውዎ ከኣ ብምልኦም፣ ወላ ካሜራማን ካባኻ ጀሚርካ ሒዝዋ ደሎ፣ እንቋዕ ኣብዚ ኣብቅዓና። ርሑስ በዓል ቅዱስ ዮሃንስን መስቀልን ንብል፣ ንኩሎም ስድራ ቤተይ፣ ንሓይልታት ምክልኻል ኤርትራ፣ ንክብርቲ በዓልቲ ቤተይ ማለት እዩ። ርሑስ ኣውደ ዓመት፣ እንቋዕ ኣብዚ ኣብቅዓና። ካብ ህድሞና ነባሪት ከኣ፣ ኦ። ክልተ ሽልማት ኣለዋ፣ ህያብ ኦ። ናይ ኣውደ ዓመት። ኣራይ። እዚኣ ሓንቲ ፓናቶንን ኦ። ሓደ ክንዲ ገለ ዝኸውን ከኣ በጊዕ ኣዳሊናልካ ኣለና። እንታይ ይዛረብ ኣለኺ? ኣቲ ገዚእና ኒና ዳ እሞ ክንድውሎ ምዶ ስዋ ክንብሎ? ደሓን እዚኣ ደይ ንገድፋ ንኻልእ ክንባ። ደሓን ክስታይ ክንገብራ ዋላ እዚኣ ኣምፂና ደሓን ኩላትና ድና ክንወሃብ? እዎ። ደሓን ናይ ገሌና ምስ ሓዊስና ንሸጣ እንዲና ንሰንበትና ትኾነና ንውድ ዓመት። ሞዲ ሓወይ ደጊመ ደጋጊመ ርሑስ በዓል ቅዱስ ዮሃንስ Thank ይግበረልካ። you። ምስ ፈተውትኻ፣ ምስ ደገፍትኻ፣ ኣሜን። ምስ ፌቦ ሓፍተይ፣ ምስ ዕቑባ፣ ምስ ብምልኦም Thank you። ሓይልታት ምክልኻል ድማ ርሑስ በዓል ቅዱስ ዮሃንስ። Thank you። ደጊመ ደጋጊመ ርሑስ በዓል ቅዱስ ዮሃንስ ንመላእ ህዝቢ ኤርትራ፣ ብፍላይ ድማ ንምእመናን ክርስትና ኣብ መላእ ዓለም ዘለኹም ደገፍትና፣ ፈተውቲ ጥበብ፣ ደጊመ ደጋጊመ ርሑስ በዓል ቅዱስ ዮሃንስ ካብ ህድሞና ነባሪት። ንዓኺ ኸኣ ርሑስ በዓል ከይበልኳ ንመረብካ፣ ንዓኺ ኸኣ ምስ ኩሎም ፈተውትኺ ፋሚሊኺ ርሑስ በዓል። እንቋዕ ኣብዚ ኣብቅዓና፣ ንዓመታ ኸኣ ከምዚ እዋን ኣሜን፣ ሞዲ ሓወይ። የራኽበና። ህድሞና ነባሪት ከምቲ ናይ ኩሉ ግዜ ኮመንት፣ ላይክ፣ ሼር፣ ሳብስክራይብ ኣይንረስዕ። ርሑስ በዓል ቅዱስ ዮሃንስ። ኣነ ኸኣ ምንቅስቓስ ኣይርስዕን እየ። ስገም ቆላ፣ ስገም ቆላ ተዃሒላ ኣላ። ስገም በዱ፣ ስገም በዱ ከይዱ ዓቢዱ። ስገም ጎቦ፣ ስገም ጎቦ ዳርጋ ጅቡ። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና።